ሰላም ተኸታተልቲ ናይ ዛ ቻነል ከመይ ኣለኹም? ኣነ እግዚኣብሔር ኣምላኽ ይመስገን ሰላም ኣለኹ። ሰላም ክትህሉ ድማ ናይ ወትሮ ድሌተይ ሓራይ እምበር ሎሚ ዓንቲ ከዓ ሓንቲ ቪድዮ ሒዘልኩም መፅእ ኣለኹ። ንሳ ከዓ እዚኣ ሓንቲ ኣፕሊኬሽን ማለት እዩ ክንሪኣ ኢና ንፍሬንች ከትሕግዘና ትኽእል እያ። ብፍላይ ኣብዚ ኮንፊኖ ስለ ዘለና ምውሻ ማለት እዩ ብጣዕሚ እንተ ኣንቢብናያ እንተ ርኢናያ ማለት እዩ ኩሉ ትሕዝቶ ናይ ፍሬንች ማለት ኣኣ ኣለዋ ኣቤይቕለታ ኣዱ ኣለዋ ብኣ ከ ኣለዋ ብዱ ከዓ ኣለዋ ማለት እዩ። ስለዚ ዝኩሉ ናይ ፍሬንች ትሕዝቶ ኣለዋ። ስለዚ እንተ ርኢናያ እንተ ኣንቢብናያ ክትጠቕመና ትኽእል እያ። ሕራይ እምበርታ ኣፕሊኬሽን ብዙሕ ግዜ ሰዲድኩም ለይ ነርኩም ብመሰንጀር ጌርኩም ሜክሲ ሰደድኩም ለይ ኣሕዋት እቶም ዝጥቀሙላ ከዓ ፅቡቅ እቶም ዘይንጥቀመላ ከንጥቀመላ ኢ ኢኻ ዘወርዳ ዘለኹ ዝጋጣሚ ማለት እዩ። ንሳት ኣፕሊኬሽን ኣብ ፕሌይ ስቶር ኬድና ወይ ኣብ ኣፕ ስቶር ለርን ፍሬንች ኢልና ነውርዳ ንኽእል ኢና። እዛ ለርን ፍሬንች ኢልና እዚ ኣፕሊኬሽን እዚኣ እያ። ኣነ ደጃ ኣውሬድያ ስለ ዝኾንኩ ክሊክ ንገብራ ሞ እዚኣ ማለት እዩ ኣዱ ብኣ ከዓ ኣሎ ዚ ሕጂ በዱ ግን ኣብ ታሕቲ ተፃሒፉልና ኣሎ ማለት ነዚኣ ብኣ ምስ ሃረምናያ መፅና ትኸእል እያ። ብሓፈሹ ግን ብምሉእ ኣሎ ዚ ወላ ሓደ ኩሉ ብፍላይ ኣነ ዝሰራሕ ኮብዚ ቪድዮ ፎንሴ ኩሉ ኣብዚ ኣሎ። ስለዚ ብጣዕሚ ሓጋዚት ኮይና ክትረኽብዎ ኢኹም። ሕራይ ንኣብነት በዚኣ ቀዳመይቲ ኣኣሞ ንጀምር። እዚ ናይ መጀመርያ ማለት እዩ። ንኣብነት እዚኣ ኣኤኣ ትብዘላ ቅድሚ ሕጂ ሰሪሕና ነርና ኣብ ኦሞፎን ዝብል ሓደ ዓይነት ኣዳማምፃ ዘለዎ ግን በበይኑ ፅሕፈት ዘለዎ ኢልና ሰሪሕናያ ነርና። እዚኣ ሕጂ ኣብኣቲና ሞንፈትና ክሊክ ንገብር። ኣብዚኣ ሕራይ ኣብዚ ብዙሕ ኣብነታት ኣለና ሪኦ ንዓ 10 ኣብነት ኣለና። እዚ ቀዳሚት ወላ ንፈትና ንሪኢ ኣለና። እዚ እንታይ እዩ እዛ ባደ ቦታ ዘላ ካብዘን ሰለስተ እዚአን እትወላ ኣትብለን ዘላ ወይ ኣ ወይ ከዓ ኣ ኣክሰን ዘለዋ ወይ ከዓ እዛ ቲኸ ንብላ ፎንሴ ቲኸ እዛ ሳልሰይት ዘላ ሕንፃጥ ንበና ቲኸ ንብላ ማለት እዩ። ሕጂ እንተ ዳ እዚ ኣብነት ርኢናያ ዦን ኤሉክ ሶን ቬኒ ኣላሜዞ ክትከውን እያ። ዦን ኤሉክ ሶን ቬኒ ኣላሜዞ ሕጂ ኤንይቲ ኣ ኢና ንእትወላ እዚኣ። ሕጂ እዚ ኣኣ እንታይ ይፍለልልና ነርና እንተ ደኣ ቨርብ ኣቮር ናይ ምህላው ግሱ ኮይኑ እዛ ቀዳመይቲ ኣ ኢና ንጥቀም። ወይ ከዓ ሓደ ቨርብ ወይ ከዓ ሓደ ግሲ ኮንጅጌ ክኸውን ከሎ ወይ ክረብሕ ከሎ ብትግርኛ ከዓ ንሳ ንጥቀም እዛ ቀዳመይቲ። እዛ ካልኣይቲ ዘላ ግን ሰዓት ኹን ቦታ ኹን ክንሕብር ንከለና እያ ተመልክተና። ስለዚ እዚኣ ኣላሜዞ ዝብለና ዘሎ ኣብ ገዛ ስለዝኾነ ንገዛ መፂኦም ስለ ዝብለና ዘሎ ኤነቲና ንጥቀም እዚኣ ኣ ካልኣይቲ ዘላ ማለት እዩ። ገርና ክሊክ ንገብራ ኦኬ ኔክስት ንበላ። ዩኒቨርሳል ዶንቲስት ካ ኢሌማል ኦዶም እንታይ ዝብለና ዘሎ እዚ ከዓኒ ጁሊ ንእንዳ ሕክምና ክትከይድ እያ ወይ ከዓ ናብ ክኢላ ናይ ስኒ ክትከይድ እያ ይብለና። ምክንያቱ ስና ስለ ዝሓመመት ወይ ከዓ ኣስናና ስለ ዝሓመመት ናይ ብዝሒ ማለት እዩ። ሕጂ ኣብዚ ከዓ እንታይ ኢና ንእቱ እዛ ቀዳሚ ዘላ ኣም ማለት እዩ። ምክንያቱ ሕማም ኣለዋ ወይከዓ ሓሚማ ስለ ንብል ዘለና ማለት እዩ። ሕራይ እዚኣ ቀዳሚ ናሃረማ ኮምኒ ኣለና ንሕልፋ እውን ዜም ጁ ኣላ ፕላዥ ዜም ጁ ኣላ ፕላዥ እዚ ከዓኒ ኣብ ፕላዥ ምፅዋት ይፈቱ ይብለና ኣሎ። ፕላዥ እጂ እቲ ቦታ ገንገን ባሕሪ ዘሎ ቦታ ክኸውን ከሎ ስለዚ ነዚኣ ኣ ናይ ቦታ ትሕብር ናሃርማ ሞ ሪኢ ኣለና። ከምዚ እንዳበልና ክንርኢ ንክእልና ማለት እዩ። ካልእ ካብ ውፅእ ኢልና ዝየስንበሎ ውፅእ ኢልና ንድሕር ካልእ ኣብነት እውን ፈቲና ኣብዚ ኣድቨርብ እዚ ኣድቨርብ ወላ ንህረሞ ናይ ብዙሕ ማለት ኣድቨርብ ወላ ንህረሞ ሞ ኣብዚ ካብ ፈለማ ኢልና ሪኢ ኣለና። ሱፊዛሙ እንታይ ማለት እዩ? ኣብነት ሱፊዛሙ እንታይ ማለት እዩ? ማለት ኣበናይ ኣድቨርብ ድዩ ኣበና እዩ ኢና ንኸፍሎ ኣብ ናይ ቦታ ድዩ ኣብ ልዩ ማለት እዩ። ማኒያኽ ከዓኒ እዚ ኣገባብ ማለት እዩ። ኣገባብ ንሓደ ሙሉ ሓሳባት ከም ገላፂ ኮይና ክንጥቀመሉ ከለና። ኳንቲተ ከዓ ብዝሒ ማለት እዩ ሪኤልና። ቶም ከዓ ግዜ ማለት እዩ። ስለዚ ኣበና እዩ ኢና ንጥቀመሉ እንተራኢልና እዚኣ ሱፊዛሙ ማለት እኹል ማለት እዩ እኹል። ስለዚ ኣብ ብዝሒ ኢና ንጥቀመሉ። ሕጂ ኣበይ ክሊክ ንገብር ኣብዛ ኳንቲተ
ክንገብራሙ ኣደ ኣለና ወጌርና ነሕልፎ ፑይ ፑይ። እዚ ከዓኒ ኣብና ንጥቀመሉ ግዜ እንዳ ነገርና ክልና ፑይ ንብል ማለት እዩ። ብድሕሪኡ ብቅድሚኡ ክንብል ከለና ማለት እዩ። ስለዚ እዚኣ ከዓ እቶም ትብዘላ ታሕቲ ናይ ግዜ ትብዘላ ክሊክ ንገብራሞ ኔክስት ንበላ ፕሞ ፕሞ። እዚ እንታይ ማለት እዩ? ጥንቃቀ ማለት እዩ፣ ወይ ብጥንቃቀ ወይ ጥንቃቀ ማለት እዩ። ስለዚ እዚ ኸ ኣብኢና ነእትዎ እንትርኣየና እዚ ማንያክ እዩ። ኣገባቢና ሓደ ብጥንቃቀ ሓዞ ኢልና ሙሉእ ሓሳብ ክንሰርሕ ከለና ሓደ ካብቲ ኣገባብ ነቲያ ሙሉእ ሓሳብ ኣቂምዋ ዘሎ እዩ ማንያክ ኢልና ዘለና። ስለዚ ኣብዛ ማንያክ ናርማሞ ኔክስት ንብላ። ላባ ላባ፣ እዚኣ ከዓ ላባ ከዓ ናይ ምንታይ ምኳኑ እውን ኣብዚ ሓለፈ ርኢና ነርና። እዚ እውን ናይ ቦታ ናብዚ ናብቲ ክንብል ከለና እዚ ቦታ ክንሕብር ከለና እዩ ማለት እዩ። ስለዚ እዛ ቀዳሚቲ ናሃርማ ሕራይ። እዚ እውን ከምዚ መስል ከምኡ ጌርና ክንወፅ እውን ካብዚ ንኽእል ኢና፣ እዚ እውን ንወፅ ንኽእል ኢና። ንሪኦ ኣለና ኩሉ ክሳብ ታሕቲ እንተርሕድናዮ ዳርጋ ብሙሉእ ዝረኣናዮ ኣሎ እዚ ብሙሉእ ዝሰራሕናዮ ኣብዝሎ ኩሉ ፍራንሴ ኣብዝሎ ማለት እዩ። ስለዚ እዚኣ ብጣዕሚ ክትሕግዘና ትኽእል ኣፕሊኬሽን እያ። ካብ እውን ውፅ ኢልና እውን እዚ ኣብ ኣኣ ኢና ፅሕና ኣዱ እንተዳ ክንረኢ ኮይና ከዓ ኣብነት ኣብዚ መፂና እንተ ክንረኢ ኮይና ከዓኒ ኣብዛ ኣጀክቲቭ እሞ ንርኢ ኣብዛ ኣዳሚ ዘላ ዋላ እዛ ኣጀክቲቭ እዚኣ ሕጂ ኣብዘን ኣርባዕተ ዘላ መወዳእታ ዘላ ዋላ ንርእየን እዘን ኣርባዕተ መወዳእታ ዘላ ክሊክ ንግበራ ዝሞ ትልሞ ሰሚያ ታብል ኣብሞዋ እንታይ ዝብለና ዘሎ ኩሉ ሰብ ኩሎም ቅድመይ ኣብ ጣውላ ኮፍ ኢሎም ወይ ከዓኒ ኣብ ጣውላ ተቐሚጦም ይብለና ኣብቲ ጣውላ ተቐሚጦም ኩሎም ቅድሚ እዮም ማለት እዩ። ሕጂ ስዊ ኢልና ዘሎ ሕጂ ኣነ ሉኖቪየም ታሻዓይ እየ ሉፕቕሚ ቀዳማ እየ ዝደኽኒ ሕጂ ደና ንብል ኣነ መወዳእታይ ምክንያቱ ኩሎም ኣብቲ ጣውላ ቅድመ ይመፅኦም እዮም። ስለዚ ኣነ ዳሕረዋ እየ ማለት እዩ። ስለዚ ዝደኽኒ እየ ዝብል ዘላ እዚኣ ክሊክ ንገብራ ኣነ ደኽኒ እየ ዘለኹ ማለት እዩ። ኦኬ ጄ ፊኒ ደ ሞንጄ ኣፕሬ ሎ ፕሬሚየ ጄ ፊኒ ደ ሞንጄ ኣፕሬ ሎ ፕሬሚየ ጄ ስዊ ሎ ኣበይ ኣሎ ሕጂ ከዓ ኣነ ምብላዕ ደድሕር እቲ ቀዳማይ ወዲ የብለና ኣሎ ምብላዕ ደድሕር እቲ ቀዳማይ ወዲ እየ። ስለዚ ኣነ ኣበይ ኣለኹ ማለት እዩ ጄ ስዊ ሎ ኣበይ ኣለኹ ካልኣይ ኣለኹ ማለት እዩ። ስለዚኣ ዱዝም ትብዘላ ክሊክ ንገብራ። እዚ ከዓ ንዑ መስል ካብ ንወፅእ ከምዚ ጌርና ንሪኦ ኣለና ጌርና ንወፅእ። እዚ እውን ኩሉ ዝሓዘ ማለት እዩ ኩሉ ስጋብ መወዳእት ኣሎ። ስለዚ እዚኣ ትመስል ማለት እዩ እዚኣ ትመስል ናብ በንተዳ ተመሲና እውን ናብ በንተዳ መፅና። እዚ እውን ካብኡ ብርትዕ ዝበለ ኮይኑ ኣብ በ ዝርከብ ኮይኑ ግን ኩሉ ኣሎ ብዚ ማለት እዩ። ንኣብነት ኣብ ዝሓለፈ ርእና ነርና ሲኦደ ሲኦዊ እንታይ እዩ ኣብዚ ንሃለ ካልእ ኤፍ ኡ ፒያሽ ኣሎ እዚ ብርትዕ ዝበለ ማለት እዩ። ፍቹር ሳምፕል ፍቹር ኢንተርዮር ገላ ክሉ ኣለና ኣብዚ ብዓብዩ ኦሞፎን ኣለና ኣብዚ ክንሪኦ ዝቀና ኦሞፎን ኣሎ እዚ እውን። ስለዚ እዚኣ ንፍራንሴ እናትና ብጣዕሚ ክትሕግዘና ትኽእል እያ። ስለዚ ንጥቀመላ ንውርዳ ንመሃረላ ብዱ ኣበይ ንረኽቦ እንትርኣየና ከዓ ነዛ ብ ንረማሞ ሰርምና ስኢልና ምስወረና ኣብዚ ፍርቅፍርቅ እንዲ ኣለና ኣብዚ በዱ ንሪኦ ኣለና ዶ ሓንቲ ጥራሓ ዘላ ማለት እዩ። ኣብዚኣ ሓንቲ ሕቶ ጥራሓ ዘላ ማለት እዩ ሓንቲ ሕቶ ጥራሓ ዘላ እዚኣ ሓራይ። እዛ ኣፕሊኬሽን እዚኣ እዚኣ ትመስል ኩሉ ትሕሶታት ናይ ፍራንሴ ዳርጋ ኣሎ ውሽጣ ማለት እዩ። ክንጥቀመላ ከዓ ኩና ክንጥቀመላ ከዓ ተስፋ ይገብር። ካብኡ ምቕፃል ካልእ ግዜ ብካልእ ቪድዮ ክሳብ ንራኸብ። ሰላም ወሰናይ ንዓኹም ቻው።